ምእንቲ ሃገር ካብ ምሟት፣ ምእንቲ ሃገር ምንባር። ብይርጋለም ፍስሃ። ኣብ ሓንቲ ቀዳም ናይ ወርሒ ሓምለ፣ ጉዕዞይ ዛዚመ ኣብ ቀንዲ መዕረፍን መዋፈርን ባቡራት ከተማ ፍራንክፈርት ኮይነ፣ ክቕበለኒ ጽበዮ ዝነበርኩ ቤተሰብ ክሳብ ዝመጸኒ፣ ካብቲ ቀጽሪ መደበር ባቡራት ከይወጻእኩ፣ ንምሕባር ሓጋዚት ኢለ ኣብ ጥቓ ዝሓሰብክዋ ትካል ብዘገምታ እናሰጎምኩ ናብዝን ናብትን እብል ነይረ። ሓደ መንእሰይ ናብ ዝነበርክዎ ኣንፈት እናተጓዕዘ ብቴሌፎን የዕልል ነይሩ። ኣብ ጥቓይ ኣብ ዝበጽሓላ ካልኢት፣ "እወ፣ ፈልጦ እየ። ኣብ ቤት ማእሰርቲ ብሓደ ነይርና። ጽቡቕ ጌርና እምበር ንፋለጥ" ዝብል ድምጺ ኣብ እዝነይ ዓለበ። ከምቲ ድሕሪ ምስዳደይ ልሙድ ዝኾነ ተግባረይ ግልጽ ብምባል ጠሚተዮ። እቲ መንእሰይ ቴሌፎኑ ኣብ እዝኑ ጸጊዑ እናተዛረበ ኣብ ጠመተ ዓይኒ ተጋጠምና። ክልቴና ደቂ ኤርትራ ምዃንና ንሓድሕድና ርዱእ ኮይኑ። ኣነ ድሮ ብትግርኛ ክዕልል ሰምዖ ነይረ። ንሱ እውን ጠሚቱ ንዝተቐበሎ ጠመተ ተወሳኺ መርትዖ ከይደለየ ርግጸኛ ነይሩ። ዕላሉን ስጉምትታቱን ቀጺሉ። ኣነ ኸኣ ሓሳበይን ምስትንታነይን ቀጺለ። ገለ ግዜ ምስ ህይወትካ ምትእስሳር ዘይብሉ፣ ብዝኾነ መንገዲ እውን ዘይትንክፈካ ሰብ ወይ ኣጋጣሚ፣ ወዝቢ ንስኻን ንሱን ብዘይትቆጻጸሮ መንገዲ፣ ማንም ዘይቅይዶን ዘይግድቦን ስራሕ ፈጢሩልካ ይሓልፍ እዩ። ናይ ሓንቲ ካልኢት ኣጋጣሚ ናይ ሙሉእ መዓልቲ ሓሳብ ትወልደልካ። ናይ ሓንቲ ደቂቕ ፍጻመ እውን ምስኣ ናብ ዘይመጣጠን እልቢ ፍጻመታት ትድርብየካ። ከምኡ ስለ ዝኾነ ኸኣ በተን ወዝቢ ኣብ እዝነይ ዝዓለባ ቃላት ናብ ኤርትራን ክውንነታን ተዓዚረ። ኣዝዩ ብዙሕ ዜጋኣ፣ ዝበዝሑ ካብ መንእሰያታ፣ ኣብ ንሓድሕዶም ዘለዎም ዝኽሪ፣ ኣብ ቤት ማእሰርቲ ብዝነበሮም ናይ ሓባር ግዜ ዝምርኮስ ዝኾነላ ሃገር ብዘይካ ኤርትራ ትህሉ ዶ? እንታይ ማለት ከዩ ዜጋታት ሓንቲ ሃገር ዝፋለጡሉ ቦታ ቤት ማእሰርቲ ምዃኑ ክጠቕሱ ምስማዕ ልሙድ ዝኸውን? ከመይ ኢሉ ዳርጋ ኩሎም መንእሰያት ኤርትራ ተኣሲረ ከለኹ፣ ኣብ ውትህድርና ከለኹ፣ ካብ ሃገር ሃዲመ ክወጽእ ምስ ፈተንኩ ምባል ተራ ከም ወግዒ ንእስነት ዝኸውን? እንታይ ዝበለ ዛንታ እዩ ዘለና? እስከ ምስ ከማና መንእሰያት ክንፋለጠሉ ንኽእል ዝነበርና ካልእ ኣጋጣሚ ኸ እንታይ ነይሩ? ውትህድርና? በቃ ኩሉ ተመክሮ ሞቕሕን ጊላነትን ካብ ዝብል ሓሳብ ዝመለሰኒ፣ ንሱ እቲ ምኽንያት ምስትንታነይ ዝኾነ መንእሰይ፣ ናይ ቴሌፎን ዝርርቡ ዛዚሙ ሰላም ክብለኒ ናባይ ምስ ቀረበ እዩ። ሰላም፣ ሰላም፣ ሓበሻ ኢኺ? እወ። ኤርትራዊት ኢኺ? እወ። ፈሊጠኪ ኣለኹ። ኣነ እውን ፈሊጠካ ኣለኹ። ብኸምኡ ምምላስ ስለ ዝመረጽኩ ጥራይ። ኣስማትና ተነጋጊርና፣ ኩነታት ስደት ለላህመቱ ሕልፍልፍ ኢልናዮ። ብቐንዱ ኸኣ እቲ ሕመረት ዕላሉን ምኽንያት ምስትንታነይን ዝነበረ ዛዕባ ቤት ማእሰርቲ። እንታይ እሞ ክንብል፣ ካብኡ ዝሓይሽ ተመክሮ ዘይብልና ኮይኑ? ኢሉኒ። ተመሳሳሊ ክሓስብ ጸኒሐ። መሊሰ። ንሒደት ደቓይቕ ንሰን እውን ክሳብ ቤተሰበይ ዝመጻኒ ብደውና ኣዋጊዕና። ዛንታ ንእስነት፣ ዛንታ ቤት ማእሰርቲ፣ ህይወት ስደት። እዚ ካብ ዝኸውን ውሑድ ኣዋርሕ ጥራይ እዩ ሓሊፉ። እዘን ኣዋርሕ ግን ንኹነታት ኤርትራ ናብ ካልእ ተገሚቱ ዘይፈልጥ ጥርዚ ሕሰም ሰቒለንኦ ኣለዋ። ማእሰርቲ ዜጋታት ሓሊፉ ናብ ማእሰርቲ ጥሪት ተሰጊሩ። እቲ ኣብ ፈቖድኡ ኣብ ፍሉጥን ዘይፍሉጥን ቦታታት ዝተደኮነ ኣብያተ ማእሰርቲ ውሒዱስ፣ ነፍሲ ወከፍ ቤት ናብ ቤት ማሕዩር ኣብ ምቕያራ ተበጺሑ። እቲ መቑሕ ንህጻናትን ጥሪትን ስለ ዝተቓለለ ኸኣ፣ ሎሚ ኣብ ኤርትራ ብዘይካቶም ፈጠርቲ ራዕዲ ሓደጋ ዘየንጸላልዎ ፍጡር ኣሎ ክበሃል ኣብ ዘሸግረሉ ደረጃ ተበጺሑ ኣሎ። ዜጋታት ምእንቲ ሃገሮም፣ መሬቶም፣ ርስቶም ዋጋ ንምኽፋል፣ ክንድዚ ኣብ ኤርትራ ዝግበር ዘሎ ሃድን ዝካየደሎም እንተኾይኑ፣ ኩሉ ነገር ጋዕዝዩ ናይ ምህላው መርኣያ እዩ። ብመን ሕራይ ዝግበር ጻውዒት ሰማዒ እንተስኢኑ፣ ኣብ መንጎ ሃገርን ዜጋታታን ዝኣተወ ባዕዲ ወይ ዝተፈጥረ ጋግ ናይ ምህላው ነጸብራቕ ምዃኑ ንጹር እዩ። እቲ ውሑዳት ምእንቲ ብዙሓት ይሓልፉ፣ ተቓለስቲ ምእንቲ ሓፋሽ ይውፈዩ ዝብል መረዳእታን ክውንነትን፣ ምእንቲ ውሑዳት ክነብሩ ብዙሓት ይቕዘፉ። ንህላወ ውሑዳት እውን ሓፋሽ ይጸንት። ካብዚ ሓሊፉ እውን ዳሕሮት ወለዶ ምእንቲ እቲ ኣብ እንግድዓ ናይ ቅድሚኦም ወለዶ ዝተኾየጠ እከይ ይኸፍሉ ናብ ዝብል ካልእ ተርእዮ እንተተቐይሩ፣ ንቡር ኣሰር ዘይብሉ ናይ መጥፍኡ ታቤላ እዩ። ወለዲ ምእንቲ ደቆም ኣብ ቅርዓት ክድርበዩ ምፍራድ፣ ጥሪት ስለ ዋናታቶም ኣብ ደንበ ክሽጎሩ ምግባር እንተተመሪጹ፣ ሃገርን ዜጋን ሕቖን ከብድን ካብ ምዃን ኣመና ሓሊፎምስ፣ ኣብ ዝኸፍአ ገጽ ናይ መግዛእትን ጭካነን ተበጺሑ ማለት እዩ። ህዝቢ ኤርትራ ከምዚ እዋንዚ ኢሉ ዝተኸላበተሉን ርእሱ ዘድነነሉን ከምኡ እውን ዝኣትዎ መዕቆቢ ዝሰኣነሉን መዋእል ነይርዎ ይፈልጥ ዶ ኸውን? ገዛእቲ ክንድዚ ሕጂ ኣብ ኤርትራ ዝረአ ዘሎ ጭካነን ርግጸትን ክዕቀን ዝኽእል ግፍዒ ኣውሪዶም ይኾኑ ዶ? በንጻሩኸ? ናተይ ኢሉ ህይወቱን ንብረቱን ሂቡ ብዘሰወዶም ኣራዊት፣ ብኸምዚ ዓይነት ኣሰቃቒ ግፍዒ ዝጸንትን ዝተሳቐየን ህዝቢ ኣብ ዓለም ይህሉ ዶ? ብኸብዱ ተታሒዙ ኣፉ ተለጊሙ ክመውት ዘይወግዓዊ ፍርዲ ዝበጽሖ ህዝቢኸ? ካልእ ጫፍ ናይቲ ዝተኸፍለላ ዋጋን ዝተሓልመላ ራእን ዘልዓለት ሃገርከ መን ትህሉ? ብዘይካ ኤርትራ። ንቡር ምስኣን ኣብ ኤርትራን ኤርትራውያንን መትሓዚ ተሳኢንዎ ኣሎ። እቲ ስግንጢርነት እውን ምቑጻሩን ምቁጽጻሩን ኣይተኻእለን። ኣብ ዝበዝሐ ክፋል ሕብረተሰባት ዓለም ዝሰርሕን ቅቡል ዝተወስደን ርድኢት ኣብ ኤርትራ ኣይሰርሕን ወይ ኣይጸንሐን። እንሆ እምበኣር ማእሰርትን ምምራኽን ዝሓሸ ዜና ወይ ከኣ ናይ ውሕስነትን ድሕነት ምኽንያት ዝኾነሉ ግዜ ተበጺሑ ኣሎ። ውጻእ መዓትን ተረፍ ህልቂትን ምዃኖም እናጠቐሱ፣ ብዛዕባ ውዕሎኦም ኣብ ኲናትን ዛንትኦም ኣብ ውትህድርናን ዝዛረቡ ምሩኻት ዜጋታት ኤርትራ ምርኣይ ዘሰቅቕ ኮይኑ ኣሎ። ስለ ዝተሰቀቕካ፣ ስለ ዝተዓመትካ ወይ እውን ስለ ዘይደለኻዮ ጥራይ ካብ ምዃኑ ዝበኩር ነገር ግን የለን። ስለዚ ኸኣ ብስቓይ እዞም ዜጋታት ዝሳቐ ወገን፣ ኣብ መንጎ ጎረባብቲ ብዝተኣጉደ ረመጽ ዝጉሂ ደላይ ሰላም ኣብ መንጎ ህዝብታት ከኣ እልቢ እዩ። እቲ ሓይልን በትሪ ስልጣንን ኣብ ኢድ እኩያት ብምህላው ግን ድምፂ ህዝቢ ኣየንሃየን። ዜጋታት ገና ብግዱድ ዕስክርና ክቕርትቱላን ብዘይ ሕጊ ክሕየሩላን ዝተፈርዶ ሃገር እያ ክውሕሱ፣ ከካብ ዝጸንሕዎ ተሃዲኖም ናብ ዓውደ ኲናት ክጥበሱ ዝግደድሉ ግዜ ኢና ዘለና። እታ ንመንእስያት ኣንፊጻ፣ ንወለዲ ንስቓይ ኣሳጢሓ፣ ንጥሪት ዳጒና፣ መድረኽ ኩሉ ዓይነት ወጻዕታት ዝኾነት ሃገር ያኢ ሓለዋ ደልያ። ሓለዋ ንእምባን ኩርባን፣ ሓለዋ ንቖጥቋጥን ጎላጉልን፣ ሓለዋ ንደንጎላን ድንኩልን። እታ ንዜጋኣ ኳኺቶ ንጎረባብቲ ኣምዐ ክትከውን ዝተገብረት ሃገር፣ ጎጆ መን ምእንቲ ክጸንዕ፣ ህይወት መን ምእንቲ ክውሕስ፣ ስድራ መን ምእንቲ ክርዋዩ፣ እቲ ብሰላም ክነብረላ ዘይተፈቐደሉ ዜጋኣ ህይወቱ ክህብ ዝድለን ዝሕተትን ዘሎ። ምእንቲ ሃገር ምሟት ጥዑምን ቁኑዕን እዩ። ምእንቲ ሃገር ምንባር ግን ዝያዳ ይጥዕም ዝብል ኣበሃህላ ኣሎ። ኣብ ኤርትራ ግን ዕላማ ኣልቦ ሞት ብኸርተትን ሽቑረራን ካብ ምንባር ዘይፈላለ እናኾነ መጺኡ ኣሎ። ናይቶም ሃገራውነት ማለት ኣብ ጓይላ ምዝላልን ባንዴራ ምጉልባብን ማለት ዝመስሎም ሰብ ማዕዶ እሞ ይጽናሕ። ናይቶም ኣብ ምእጓድ መጋርያ ኣንበድቢዶምን ኣሳዊሮምን መንእሰይ ዘራስኑ፣ ንሳዕቤን ዝኽሕዱን ብህልቂት ዘባጭውን ሰብ ርሑቕን ይከደን። ናብቶም ኣብ ውሽጢ ሃገር ኮይኖም መዕቆቢ ትንፋስ መድሓኒ ህይወት ጨኒቓቶም ተዋጢሮም ዘለዉ መንእሰያትን ሽማግለታትን ነብል። ስእሊ ምእንቲ ክበና ኸኣ ብኸምዚ ንሕሰብ። ሓደ ካብ ቅድሚ ክልተ ዓሰርተ ዓመታት ኣትሒዙ ኣብ ሰራዊት ከርተት ዝበለ፣ ሓሪሱ ስድራ ከይኣሊ፣ ሸቂሉ ደቁ ከየዕቢ፣ ነጊዱ ናብራኡ ከየመሓየሽ፣ ኩሉ ዓይነት ሰብኣዊ መሰላት ተኸልኪሉ ከብቅዕ፣ ኣብ ዘይምልከቶን ዕላማ ኣልቦን ኲናት ተጠቢሱ፣ ደቁ ከዘኽትም ፍቓደኛ ስለ ዘይኮነ ጥራይ፣ ብድሎ ስድራ ቤቱ ንስቓይ ተሳጢሖም፣ ጥሪቱ ንዋያ ክጠፍኣ ተፈሪደን ዘለዋ፣ ነየነይቲ ሃገር እዩ ገንሸል ክኸውን? እንታይ ምእንቲ ከይመጽእ እዩ ኸ ክብጆ? ሃገር እንተዘይህልዎ ኸ? ካብዚ ንላዕሊ ኣደራዕ እንታይ ክመጾ ይኽእል ስለ ዝነበረ እዩ? ምእንቲ ሃገር፣ ንስለ ሃገር፣ በጃ ሃገር ዝብል ጎስጓስ ለማጫትን መታለልትን ከእምኖ ዝኽእል። ሃገር ምህላው እንታይ ከም ዝጥዕም ከስተማቕር እኳ ዕድል ኣይረኸበን። እዚ ኩሉ እናኾነ፣ ሃገር ጓህርን ረመጽን ኮይና ዜጋታታ እናበልዐት፣ ጨና ቃሬት ናብ ውንኦም ዘይመልሶም፣ ኣብ ቤቶምን ኣብ ኣእምሮኦምን ዘህጎግዎ ዕጣን ዘሻትቱ፣ ኣውያትን ልቕሶን ወላዲትን ውሉዳትን ከይረበሾም ልዋም ዝሓድሩ፣ ሃገርን ህዝብን እናነደዱ፣ ቀጽሪ ቤቶም ለሰ ዝኽደን፣ ሰብ ጋዕሲ ሕማቕ እዋን፣ ስሚ ህዝቢ ዝኾኑ ውሑዳት ከኣ ኣለዉ። ከምቲ ቀዲሙ ዝተጠቕሰ፣ ንቡር ገምጢሎም፣ ብዙሓት ምእንቲ ውሑዳት እናሃለቑ፣ ኣሜን ዝብሉ ዝውድሱ፣ ዝሕለቑ፣ ዘጣቕዑ፣ ዘጉርዑ ዋንኦም ይቑጸሮም። እቲ ሓቂ ግን፣ ምእንቲ ሃገር ካብ ምሟት፣ ምእንቲ ሃገር ምንባር ይጥዕም። ኣበሳ ኲናት፣ ሓደ ነገር ጓዚሙ፣ ሓደ ነገር ተዳህዩ፣ ንህድኣት በሲዑ፣ ሓደ ነገር ኣቃሊሑ፣ ኣብታ ክልተ ኣሕዋት ዝመሓላለፉላ፣ ኣብታ ክልተ ኣሕዋት ዝራኸቡላ፣ ኣብታ ክልተ ኣሕዋት ዝዋሰቡላ፣ ኣብ ቅርዓት ህይወትን ሞትን፣ ኣብ ወሽመጥ ጥፍኣትን ልምዓትን፣ ኣብ ስንጭሮ ሰላምን ሻቕሎትን ተቐርቂሩ ሓደ ነገር ተዳህዩ። ሽዑ ሓንቲ ፍረ ዘርኢ ጨዓን ሰራውን እናተታፈአ፣ መሸላን ብልቱጉን እናተጎናነአ፣ ዝእክቦ ስኢኑ ሓድሕዱ እናተበላልዐ፣ ብሰርቢ ንብዓት ተሰጒዳ፣ ካብ ነብሳ ጎሚዳ ነብሳ ተጎሚዳ፣ ካብ ነብሳ ነብሳ ዘሪኣ፣ ኣብቲ ዛጊት ዘይተፈርሸሐ፣ ኣብቲ ኣየናይ ናይ መን ዘይፍለ ዋሕዚ ደምን ማይን ተተኺላ። እታ ዘርኢ ግን ብቐዛሒት ጸሓይ፣ ብዘይሰክን ሰርቢ፣ ብፋሕሸዋይ በርቂ፣ ብዘንድድ ዝናብ ተዓጂባ፣ ጋዕ ገልጠም ሓጺነ መጺን ሰሊዃ፣ መልኣከ ሞት ተጊራ፣ ምኹን ህይወት ሓንጊራ፣ እንሆ ርኪባ ኣብ ኣዝመራ። እታ ዘርኢ ካብቲ ዘይተፈርሸሐ ደምን ማይን፣ ናይ መን ናብ መን ዘይጠለለ፣ ማይ ኩዕኡ ዘይልለ፣ ባዕላ እያ በጺሓ ኣብቲ ኣዝመራ ክትፍለ። ኣብቲ ኣዝመራ ግን የማና እንተማዕደወት፣ ንሱ ሰብኣይ ንሳ ጭሕሚ፣ ጸጋማ እንተማዕደወት፣ ንሱ መሬት ንሳ ተኽሊ፣ ደንጽይዋ ግራመ ተዓንጊላ፣ ተደናዲና፣ ዝርያ ኸኣ ዘይኣመላ። ምስ መን ክትጽጋዕ፣ ኣበይ ከተድቢ? ናበያ ከተድምዕ፣ ናበያ ክትድርቢ? እቲ ኣዝመራ ግን ሕማቑ፣ እቲ ዘይምጽባቑ፣ ብኣፍ ጥይት ሓሪሱ፣ ካዕቦ ህይወት ኣፍሲሱ፣ ሕልፈት ካብ ትንፋስ ጎልጒሉ፣ ንሞት ብሞት ዓጺዱ፣ ኣብ ዝባን ውሉድ ኣኺዱ፣ ኣማስይኡ፣ እወ፣ ኣማስይኡ፣ ነታ ፍረ ኣብ ስግኣት ጠብሊቑ። እታ ፍረ መዓልትን ለይትን ሓደ እዩ ኮይኑዋ፣ ሻቕሎትን ሩፍታን ተሓዋዊስዋ። ዓለም ኣብ ውሽጢ ዓለም፣ ኲናት ኣብ ውሽጢ ሰላም፣ እምነት ኣብ ሕጓ ዘሎ ጥልመት ምስ ረኣየት ደንጽይዋ፣ ደንጽይዋ፣ የደንጹ ድማ። ኣዝመራ ኲናት ተኣበሳነቱ፣ ንብዓት ኣደ ንውላዳ፣ ንብዓት እንዳ ነታ ርስታ፣ ንብዓት መሬት ንመሬታ፣ ውሒዙ፣ ውሒዙ፣ ውሒዙ ምስ ዛረየ፣ ባይታ ምስ ጨቀወ፣ ምስ ጠልቀየ፣ ናውቲ ሸሚሙ፣ ንኹሉ ሰሊሙ ምስ ራሰየ፣ ኣሻቡ ፈርዩ ባዴላ ኣፍራዛ፣ ኣሻቡ ፈልፊሉ መግነዚ ቃሬዛ። የግዳስ ኣሻቡ ድማ ይሃልኽ፣ ኩሉ ይሻሞ፣ ኩልና ንደልዮ፣ ኩልና ንውንኖ። ነገር ኲናት እቲ ክፉኡ ኣዝመርኡ ከይደለኻዮ ምስ ዝበጽሕ፣ ፈንጠጋር መቓልዑ ማዕጾኻ ምስ ዝኹሕኩሕ፣ ሽዑ እዩ፣ ሽዑ እዩ ኣበሳ ኲናት ኣበሳ ዘገማድሕ። ግና ከይፈተኻ ተሳስዮ፣ ከይደለኻ ተሳልዮ፣ ኣርሒቑ ክሃጥም ግን ኣቤት፣ ኣቤት ትጽልዮ። ኣማኑኤል ኣስራት፣ 1999።